ብጃልባ ካብ ፍራንስ ናብ ለንደን ምስ ሰገረ ኣብ ሻሙናይ መዓልቱ ብዝቐረበሉ ክሲ ኣብ ሎንደን ሓያል ተቃውሞ ኣበጊሱ ኣሎ። ብዛዕባ እዚ ዝምልከት እውን ክንርኢ ኢና። ሚኒስትሪ ጥዕና ዝርዝር ናይ ዝሞቱ ሰባት ኣውጺኡ ኣሎ። ብዛዕባ እዚ ሰነድ ዝምልከት እውን ክንርኢ ኢና። ከምኡ እውን ብዛዕባ ሕማም ትራምፕ ካብ ዋይት ሃውስ ዝወጸ ሓበሬታን ናይ ቢንያም ክለብ ኢንተርማርሼ ኣብ ዝቕጽሉ ዓመታት ምስ ካልእ ክለብ ክትሕወስ ምዃና ዝወጸ ሓበሬታን ካልእ ሕጽር ሕጽር ዝበሉ ሓበሬታታትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። Let's go። ፕረዚደንት ኣሜሪካ ዶናልድ ትራምፕ ብሕዱር ሕማም ሰራውር ደም ይሽገር ከም ዘሎ ዋይት ሃውስ ትማሊ ሓቢሩ ኣሎ። ኣብ ቀረባ እዋን ኣብ እግሩ ሕበጥ ድሕሪ ምግጣሙ ትራምፕ ንሻምቡቃዊ ወይ ቫስኩላር መርመራ ሓዊሱ ኩሉ መዳያዊ መርመራ ከም ዝገብር ጸሓፊት ፕረስ ዋይት ሃውስ ካሮሊና ሊቪት ገሊጻ ኣላ። ሊቪት ወሲኻ እታ ዝተጎድአት ኢድ ትራምፕ ኣስፕሪን ኣብ ዝወስደሉ እዋን ብተደጋጋሚ ምጭባጥ ኢድ ከጋጥሞ ከም ዝኽእል እውን ገሊጻ ኣላ። እዚ ድማ ልሙድ ክፋል ምክልኻል ጥዕና ልቢ ምዃኑ እውን ወሲኻ ገሊጻ ኣላ። ወዲ 79 ዓመት ትራምፕ ምሉእ ጥዕና ከም ዘለዎ ብቐጻሊ ክጉስጉስ ዝጸንሐ ኮይኑ፣ ሓደ እዋን እውን ንሱ እቲ ካብ ፕረዚደንታት ዝጠዓየ ምዃኑ እውን ገሊጹ ምንባሩ ዝዝከር እዩ። ኣብ ቀረባ እዋን ኣብ ዝተገብረ መርመራ ሕዱር ሕጽረት ሰራውር ደም ዝበሃል ጸገም ሰራውር ደም ከም ዘለዎ እዩ ተረጋጊጹ። እዚ ኩነታት እዚ ሰራውር እግሪ ደም ናብ ልቢ ክጭንጉዕ ምስ ዘይክእል፣ ከምኡ እውን ደም ኣብ እግሪ ክእከብ ምስ ዝገብር፣ እዚ ድማ ሕበጥ ከስዕብ ከም ዝኽእል እዩ ዝፍለጥ። እዚ ኩነታት ብፍላይ ኣብ ልዕሊ 70 ዓመት ዝዕድሚኦም ሰባት ከም ልሙድ ከም ዝውሰድ ዝገለጸት ሊቪት፣ ዓሚቕ ሰራውር ትሮምቦሲስ ወይ ሕማም ሻምብቆታት ከም ዘርኢ ዝሕብር መርትዖታት ከም ዘየሎን ኩሉ ውጽኢታት ናይ ምርመራ ንቡር ምዃኑን እያ ገሊጻ ዘላ። እቲ ምሉእ ሕክምናዊ ጸብጻብ ንጋዜጠኛታት ክዝርጋሕ ምዃኑን ዋይት ሃውስ ኣፍሊጡ ኣሎ። ብዙሕ ስእልታት ትራምፕ ኣብቲ ብ13 ሓምለ ኒው ጀርዚ ኣብ ዝተኻየደ ናይ መወዳእታ ዋንጫ ዓለም ክለባት ፊፋ ዝሓበጠ ዝመስል እግሪ ትራምፕ ስእሊ ብምዝርግሑ ኣብ ማሕበራዊ መራኸቢታት ኣዛራቢ ካብ ዝነበረ እዩ። እዚ ስዒቡ ዝመጽእ ካልኦት ኣሳእላት ናይ ትራምፕ ምስ ቀዳማይ ሚኒስተር ባህሬን ሳልማን ቢን ሓመድ ቢን ዒሳ ኣል ከሊፋ ኣብ መጀመርያ ናይ ሰሙን እዚ ኣብ ዋይት ሃውስ ኣብ ዝገበሮ ርክብ ዝተጎድአ ኣእዳው ዘርኢ ስእልታት እውን ተዘርጊሑ ነይሩ። ሽዑ ቅድሚ ሕጂ ኣብ ለካቲት ምስ ፕረዚደንት ፈረንሳ ኣማኑኤል ማክሮን ኣብ ዝገበሮ ርክብ ዝተጎድአ ኢድ ናይ ፕረዚደንት ትራምፕ እውን ተራእዩ ነይሩ። በቲ ዝሓበጠ እግርን መጉዳእትን እቲ ፕረዚደንት ንህዝቢ ዘይገለጾ ሕማም ኣጋጢምዎ ክኸውን ከም ዝኽእል እውን ኣብ ማሕበራዊ መራኸቢታት ይዝረብ ነይሩ። ትራምፕ ኣብ ሚያዝያ ዓመታዊ ምርመራ ድሕሪ ምግባሩ፣ ዶክተር ዋይት ሃውስ ሾን ባርባሌ እቲ ፕረዚደንት ጽቡቕ ኣእምሮን ኣካላውን ጥዕና ከም ዘለዎ እዩ ገሊጹ ነይሩ። ትራምፕ ኣብ ጥሪ ወይ ኣብዚ ዓመት እዚ ንኻልኣይ ግዜ ንኻልኣይ እብረ ምስ ተመርጸ፣ ወዲ 78 ዓመትን 7 ወርሕን ስለ ዝነበረ፣ እቲ ዝዓበየ መራሒ ኣሜሪካ ከም ዝኾነ እውን ዝፍለጥ እዩ። ናብ ካልእ ሓበሬታ፣ ኣብ ለንደን ዝተገብረ ሰላማዊ ሰልፊ ዝምልከት እዩ። ኣብ ልዕሊ ስደተኛታት ወይ ኣንጻር ስደተኛታት ዝኸይድ ሰላማዊ ሰልፊ ኣብ ለንደን ተኻይዱ ነይሩ። ናይዚ ምኽንያት ከኣኒ ሓደ ኢትዮጵያዊ ወዲ 38 ዓመት ሓድሽ ገብረስላሴ ዝተባህለ ብናይ ጾታዊ መጥቃዕቲ ብምኽሳሱ እዩ መበገሲ ኮይኑ ማለት እዩ። እዚ ኣብ ከባቢ ለንደን እትርከብ ሓንቲ ከተማ ኤሰክስ ዝተባህለት ሓደ ኢትዮጵያዊ ብጾታዊ መጥቃዕቲ ተኸሲሱ ከም ዝነበረ ዝዝከር እዩ። እዚ ኢትዮጵያዊ ወዲ 38 ዓመት እዩ። ሓድሽ ገብረስላሴ ኣብ ቀረባ እዋን ብጃልባ ናብ ዓዲ እንግሊዝ ከም ዝኣተወ እዩ እውን ዝግለጽ። እንተኾነ ኣብ ለንደን ምስ በጽሐ ኣብ መበል ሻሙናይ መዓልቱ ብክልተ ደቂ ኣንስትዮ ብዝቐረበሉ ክሲ መሰረት ብሰለስተ ገበናት ጾታዊ ዓመፅን ተጠርጢሩ ኣብ ቀይዲ ኣትዩ ኣሎ። እዚ ዜና ብሰፊሑ ምስ ዝተዘርግሐ ከኣኒ ብዙሓት ነበርቲ ኤስከስ ናብቲ እቶም ስደተኛታት ዝሓድሩሉ ሆቴል ከይዶም ተቓውሞኦም ከም ዘስምዑ ዴይሊ ሜይል ጸብጺቡ ኣሎ። እታ ጋዜጣ ብስእልን ቪድዮን ዘውጽኦቶ ሓበሬታ ከም ዘመልክቶ፣ ብዙሓት ካብቶም ኣብ ደገ እቲ እቶም ስደተኛታት ዝሓድሩሉ ሆቴል ደው ኢሎም ንዓድኹም ተመለሱ፣ እዚ እንግሊዝ እዩ ዝብሉ ካልእ ዝተፈላለዩ ጭርሖታት ብምሓዝ እዮም ተቓውሞም ከስምዑ ክኢሎም ዘለዉ ማለት እዩ። ነበርቲ እታ ከተማ ዘቤል ሆቴል ዝተባህለ መዓስከር ስደተኛታት ንምዕጻው ሰፊሕ ወፍሪ ከም ዝጀመሩ፣ ልዕሊ 4500 ሰባት ድማ ነዚ ዘመልክት ጥርዓን ከም ዝፈረሙ ነቲ ጸብጻብ ገሊጹ ኣሎ። ሚኒስትሪ ጥዕና ፍልስጤም ዝርዝር ሞት ጋዛ ኣውጺኡ ዝብል ሓበሬታ እዩ። ሚኒስትሪ ጥዕና ፍልስጤም ኣብ ጋዛ ካብ 7 ጥቅምቲ ጀሚሩ ኣብ መጥቃዕቲ እስራኤል ካብ ልዕሊ ጋዛ ዝተቐትሉ ነፍሲ ወከፍ ፍልስጤማውያን ዝርዝር ኣውጺኡ ኣሎ። እቲ 2086 ገጽ ዝሓዘ ሰነድ ኣስማት፣ ዕድመ፣ ጾታ፣ ቁጽሪ መንነትን ዝሓዘ ናይ 58,380 ሰባት ኣብቲ ዝርዝር ተጠቒሱ ኣሎ። እዚ ዝርዝር 953 ትሕቲ 1 ዓመት ዝዕድሚኦም ህጻናት ዝሓቖፈ ኮይኑ፣ ኣብተን ቀዳሞት ትሽዓተ ገጻት ከኣኒ ኣብታ ዝተወልዱላ መዓልቲ ዝተቐትሉ ዘርኢ እውን ኣሎ። እዚ ዝተሓዝ ኣብ ጉዳይ ፍልስጤም ፍልይቲ ጸብጻቢት ሕቡራት ሃገራት ፍራንቸስኮ ኣልባነስ ኣብ ኩነታት ፍልስጤም ጽሩይ ኢድ ዘለዎ ሰብ ከም ዘየለ ገሊጻ ኣላ። ፍልይቲ ጸብጻቢት ሕቡራት ሃገራት ኣብ ጉዳይ ፍልስጤም ፍራንቸስኮ ኣልባነዝ ሃገራት ምስ እስራኤል ዘለወን ርክብ ከቋርጻ ኣብ ኮሎምቢያ ኣብ ዝካየድ ዘሎ ናይ ክልተ መዓልቲ ዋዕላ እውን ጸዊዓ ኣላ። ናብ ካልእ ሓበሬታ፣ ብማርስ ዝወደቐ ከውሒ ብ4.3 ሚልዮን ዶላር ተሸይጡ ዝብል ሓበሬታ እዩ። እቲ ንምእማኑ ዘጸግም ብዝብል ጸዊዖሞ ዘለዉ ካብ ማርስ ናብ ምድሪ ዝወደቐ ቁርጽራጽ ከውሒ ትማሊ ረቡዕ ኣብ ኒውዮርክ ኣብ ዝተኻየደ ሓራጅ 4.3 ሚልዮን ዶላር እዩ ተሸይጡ ዘሎ። እዚ ማለት 3.2 ሚልዮን ፓውንድ ማለት እዩ። ናብ ምድሪ ካብ ዝወድቁ ቁርጽራጻት ኣኻውሕ እቲ ዝዓበየ ምዃኑ እዩ ተገሊጹ ዘሎ። እዚ NWA 16788 ብዝብል ዝጽዋዕ ከውሒ 24.5 ኪሎ ግራም ዝምዘን ኮይኑ፣ ዳርጋ 15 ኢንች ወይ ከዓ 38.1 ሰንቲሜተር ንውሓት ከም ዘለዎ እዩ እውን ተነጊሩ ዘሎ። እቲ ኣብ ርሑቕ ዞባ ኒጀር ኣብ ሕዳር 2023 ዝተረኽበ ክቡር እምኒ ካብቲ ካብኡ ቀጺሉ ዝዓበየ ቁርጽራጽ ከውሒ ማርስ ብ70 ሚእታዊት ዝዓበየ ምዃኑ እዩ እቲ ቤት ሓራጅ ገሊጹ ዘሎ። እዞም ፍሉያት ቁርጽራጽ ኣኻውሕ ሚትዮራይት ብዝብል ዝፍለጡ ኮይኖም፣ ሓደ ኣስትሮይድ ወይ ከዓ ኮሜት ብከባቢ ኣየር ምድሪ ክሓልፍ ከሎ ኣብ ምድሪ ዝተርፍ እምኒ እዩ። ናብ ካልእ ሓበሬታ ብዛዕባ ቱር ዲ ፍራንስ ከምኡውን ኢንተርማርሼ ናይ ቢንያም ክለብ ዝወፀ ሓድሽ ሓበሬታ ዝምልከት እዩ። ሎማዓንቲ መበል 13 መድረኽ ቱር ዲ ፍራንስ ተኻይዱ ነይሩ። 10.9 ኪሎ ሜተር ዝሸፈነ ተሪር ዓቐበት ዝነበሮ እዩ ነይሩ። እዚ ናይ ውልቂ ውድድር መበል 13 መድረኽ ማለት እዩ። እዚ መድረኽ እዚ ኸኒ ታዴ ፖጋቻ ንኻልኣይ ግዜ፣ ንኻልኣይ ተኸታታሊ ግዜ ተዓዊቱሉ ኣሎ ማለት እዩ። ስለዚ ታዴ ፖጋቻ በቲ ዝወሓደ ብ23 ደቂቕ ወዲእዎ ዘሎ፣ ኣብ ውሽጢ 23 ደቂቕ ወዲኡ ዘሎ። ካልኣይ ዮናስ ቪንጌጋርድ 36 ካልኢት ካብኡ ተፈንቲቱ ካልኣይ ተርታ ሒዙ ኣሎ። ፕሪሞዝ ሮግሊች ድማ ብ1 ደቂቕን 20 ካልኢትን ድሒሩ ሳልሳይ ተርታ ሒዙ ኣሎ ማለት እዩ። ሰለስቲኦም ኣብ ፔድዮም ደይቦም ኣለዉ። ናይ 13 መድረኽ ቢንያም ግርማይ ከዓኒ መበል 167 ተርታ ሒዙ ወዲእዎ ኣሎ። ምክንያቱ ኣብ ብጫ ማልያ ዳ እምበር ኣብ ግሪን ጀርዚ ለውጢ ክትገብር ኣይትኽእልን እያ። ስለዚ ውድድሩ ጥራይ ክውድእ ዘለዎ እንዳተዛነዩ ወዲእዋ ማለት እዩ። ኣብ ናይ ኢንተርማርሼ ፔጅ፣ ኣብ ናቶም ፔጅ ዘርግሕዋ እዛ ትሪእዋ ዘለኹም ስእሊ እውን ነይራ። ከምዚ ትሪእዎ ዘለኹም እንዳሰሓቐ ምስ ቲፎዞ እንዳዘናግዐ እዩ ኣትይዋ ማለት እዩ እዛ ስቴጅ እዚኣ። ናብ ካልእ ሓበሬታ ብዛዕባ ክለብ ኢንተርማርሼ ዝምልከት፣ ኣብ ዓበይቲ ማዕከናት ዜና ብሽክለታ ሳይክሊንግ ኒውስ ብትሕቲ 20 ሚልዮን ዩሮ ዓመታዊ ባጀት ብቕዓተን ወሪዱ እንዳሃለወ ነዚ ዓመት ክጓዓዛ ዝጸንሓ ክልተ ቤልጅማውያን ክለባት ኢንተርማርሼን ሎቶን ካብ 2026 ንደሓር ተላፊነን ሓንቲ ጋንታ ብምዃን ንወርልድ ቱር ዝበቅዕ ባጀት ወኒነን ንኽምለሳ ኣብ ወግዓዊ ዝርርብ ከም ዘለዋ ተገሊጹ ዝብል ሓበሬታ እዩ። ክልቲኤን ክለባት ሎቶ 15 ሚልዮን ወይ ትሕቲ 20 ሚልዮን እዩ ባጀታ፣ 15 ሚልዮን እዩ ዘሎ። ኢንተርማርሼ እውን 18 ሚልዮን እዩ ዘሎ። ስለዚ ክልቲኤን ትሕቲ 20 ሚልዮን ብምዃን ወይ ከዓ ትሑት ባጀት ስለ ዘለወን ኣብ ዝመጽእ 2026 ጀሚሩ ሓንቲ ጋንታ ንኽኾና ይዘራረባ ከም ዘለዋ እዩ ተሓቢሩ ዘሎ። ስለዚ ጋይስ ሎማዓንቲ ዝበልናዮ መደብ ዝመስል ነይሩ። ሳብ ዝቕጽል ሰላም።